ኣይትፈለየኒ፣ ኣጸቢቐ እፈልጥ ከምተዋጽኣኒ። ጥራይ ኩን ኣብ ጎነይ፣ ኣይትፈለየኒ፣ ኣጸቢቐ ይፈልጥ ከምተዋጽኣኒ። ስለ ዘሎኻ ንምንባረይ ኣስተማቒረዮ፣ ሃሌሉያ። ስለ ዘሎኻ ንምንባረይ ኣስተማቒረዮ፣ ሃሌሉያ። ኣምላኽ ኣሎ ኣብ ዝፋን፣ ግርማን ክብርን ተሰሊሙ። የሱስ ኣሎ ኣብ ዝፋኑ፣ ግርማን ክብርን ተኸቢቡ። ብቐደሙ ንሱ ሓያል፣ ፍጥረት ኩሉ የሱስ ይበል። ብቐደሙ፣ ብቐደሙ ንሱ ሓያል። ሃሌሉያ። ክብሪ ንዓኻ ይኹን እግዚኣብሔር ኣቦ። ግዜታትናን ሰዓታትናን እግዚኣብሔር ኣቦ ኣብ ኢድካ ንቆጻጸሮ ኣለና እግዚኣብሔር። ውዳሴና፣ ትምህርትና፣ ኣምልኾና እግዚኣብሔር ኩሉ ናባኻ ምዃኑ እግዚኣብሔር ኣቦ ንዓና እውን ሓይሊ ጸጋ ክተብዝሓልና ንምነካ ኣለና። ጺርካኒ ኣሎኻ ካብ መዓልቲ ንመዓልቲ ብምሕረትካ እንዳኸለልካ፣ ደው ኢለ ኣለኹ ኣብቲ ህያው ቃልካ ተተኺለ ኣለኹ ኣብቲ ህያው ቃልካ። ኣይርስዖን እቲ ምሕረትካ፣ ኣይርስዖን እቲ ፍቕርኻ፣ ኣይርስዖን እቲ ሓልዮትካ፣ ኣይርስዖን ጉስነትካ። ከይደክም ከይሕለል ኣጆኺ እንዳበልካ፣ ጸልማት ኣብ ዝኾነሉ ብርሃንካ ናብራካ፣ ንጎቦታት ሜዳ ጌርካዮ፣ ኣሳጊርካኒ ብሩኽ ጎይታ። ከምዚ ከማይ መን ኣሎ ንኣይ፣ ክንዲ ኩሉ ዝኾነኒ። ከምዚ ከማይ መን ኣሎ ንኣይ፣ ክንዲ ኩሉ ዝኾነኒ። ኣይርስዖን እቲ ብዘይካ የሱስ ኣይሰማዕኩን ኣነ። ተበልኩኻ የፍቅረካ፣ ተበልኩኻ የፍቅረካ፣ ተበልኩኻ የፍቅረካ፣ ተበልኩኻ የፍቅረካ። ንዓይሲ ፍቕሪኻ፣ ንዓይሲ ፍቕሪኻ፣ ንዓይሲ ፍቕሪኻ፣ ንዓይሲ ፍቕሪኻ። ኣነስ ኣይርስዖን፣ ኣይርስዖን፣ ኣይርስዖን። ኣነስ ኣይርስዖን፣ ኣነስ ኣይርስዖን፣ ኣይርስዖን፣ ኣይርስዖን። ኣነስ ኣይርስዖን። እቲ ፍቕርኻ ኣይርስዖን፣ ዘፍቀርካኒ ኣይርስዖን። እቲ ምሕረትካ ኣይርስዖን፣ ዘልዓልካኒ ኣይርስዖን። ሓጊርካኒ ኣይርስዖን፣ ተሸኪምካኒ ኣይርስዖን፣ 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 ኣይርስዖን። ኣይደኸምካን ገና ከተፍቅረኒ፣ ኣታ ምድሓነይ ትከኒ። ኣይደኸምካን ገና ከተፍቅረኒ፣ ኣታ ምድሓነይ ትከኒ። ኣይደኸምካን ገና ክትጦረኒ፣ ኣታ ጽቡቐይ ትደሊ። ኣይደኸምካን ገና ክትጦረኒ፣ ኣታ ጽቡቐይ ትደሊ። ኣይደኸምካን ገና ክትሽከመኒ፣ ኣታ ዕረፍተይ ትደሊ። ኣይደኸምካን ገና ክትሽከመኒ፣ ኣታ ዕረፍተይ ትደሊ። ክትወስደኒ ክትስሕበኒ ምስተን መጓሴኻ ኣብ ስለም ዕሸኻኻ ከተውዕለኒ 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 የሱሰይ ድላይ ኣሎኒ። ብፍቕርኻ ዝተማረኽኩ ምርኮኛየ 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 ኣእዳወይ ምስናይ ልበይ ናባኻ ኣልዒለየ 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 ብኢደይ ሒዝካ ናብቲ ኸዶ ዘበለ ክትወስደኒ ክትወስደኒ ክትስሕበኒ ምስተን መጓሴኻ ኣብ ስለም ዕሸኻኻ ከተውዕለኒ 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 የሱሰይ ድላይ ኣሎኒ። ንስኻ ናይ ዘለኣለም ህይወት ቃል ኣሎካ፣ ካባኻ እሞ ናበይ ክኸይድ እየ? ካብ ኣብ ድንኳን ረሲኣን ምቕማጥሲ ኣብ ቤትካየ ወሲነ ዘለኣለም ምንባር። ንስኻ ናይ ዘለኣለም ህይወት ቃል ኣሎካ፣ ካባኻ እሞ ናበይ ክኸይድ እየ? ካብ ኣብ ድንኳን ረሲኣን ምቕማጥሲ ኣብ ቤትካየ ወሲነ። ማሪኹኒ እዩ። ብፍቕርኻ ዝተማረኽኩ ምርኮኛዬ፣ ምርኮኛዬ፣ ምርኮኛዬ። ኣእዳወይ ምስናይ ልበይ ናባኻ ኣልዒለየ፣ ኣልዒለየ፣ ኣልዒለየ። ናብ ቅድሚ ጓስኻ፣ ናብ ትኸዶ ቦታኻ ክትወስደኒ፣ ክትወስደኒ፣ ክትወስደኒ። ከተውዕለኒ፣ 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 የሱሰይ ድላይ ኣሎኒ። ብፍቕርኻ ዝተማረኽኩ ምርኮኛዬ፣ ምርኮኛዬ፣ ምርኮኛዬ። ኣእዳወይ ምስናይ ልበይ ናባኻ ኣልዒለየ፣ ኣልዒለየ፣ ኣልዒለየ። ምስተን መጓሰኻ ናብ ዝለምዐ ሸቓኻ ክትወስደኒ፣ ክትወስደኒ፣ ክትወስደኒ። መጓሰኻ ናብ ዝለምዐ ሸቓኻ ከተውዕለኒ፣ ከተውዕለኒ፣ ተውዕለኒ። የሱሰይ ድላይ። ነፍቅረካ ኢና የሱስ። ኣብ ዘበናት ከማኻ መፍቀሪ የለን። ኣብ ዘበናት ከማኻ ፈታዊ የለን። ብፍቕርኻ ተማሪኽና ኢና እግዚኣብሔር። ናይ ልብና ዓርኪ ንስኻ ኢኻ ጎይታ። ኣብቲ ማንም ዘይብሉ ንስኻ ብፍቕርኻ ማሪኽካና። ብፍቕርኻ ተሳዒብናስ እግዚኣብሔር ደድሕሬኻ ክንጎይ ጌርካና ኢኻ እግዚኣብሔር። ነመስግነካ ኣለና ጎይታ። እዚ ዕጫ እዚ ስለ ዝሃብካና፣ እዚ ፍቕሪ እዚ ስለ ዝሃብካና። ፍቕርኻ ጥዑም እዩ። ብዙሓት መፍቀርቲ እኳ እንተሃለዉ ከማኻ ገይሩ ዘፍቅር ግን የለን። ብዙሓት ሓለይቲ እንተሃለዉ ከማኻ ገይሩ ዝሓሊ ግን የለን። ጎይታ ነመስግነካ ኣለና። ስለዚ ሰዓት እዚ፣ ስለዚ ግዜ እዚ ተመስገን። ጎይታ ይባረኽ። ሃሌሉያ። ኤልያም ጎይታ ይባርኽኪ። ኤልያም ጓለይ ጎይታ የሱስ ክርስቶስ ይባርኽኩም። ብጣዕሚ ጥዑም ጸኒሑና ግዜ፣ እግዚኣብሔር ይመስገን። ሎም መዓልቲ ነዚ ዕድል እዚ መድኃኔ ዓለም ቤተ ክርስቲያን ስለ ዝሃበትኒ እግዚኣብሔር ንመድኃኔ ዓለም ቤተ ክርስቲያን ይባረካ። እግዚኣብሔር ጸግኡ የብዝሓሎም ኣገልገልቲ መድኃኔ ዓለም ቤተ ክርስቲያን። ሓደ ክልተ መዛሙር ክዝምር እየ እሞ ድሕሪኡ ናብ ቃል እግዚኣብሔር ክንኣቱ ኢና። እግዚኣብሔር ይመስገን። እዛ ሕጂ ዝዝምራ መዝሙር እግዚኣብሔር ኣብ ህይወተይ ዝገበሮ ብዙሕ ነገር ስለ ዘሎ እየ እዛ መዝሙር እዚኣ ጽሒፈያ ማለት እዩ። ኣብ ቤተሰበይ፣ ኣብ ህይወተይ እግዚኣብሔር ዘገርም ተኣምራት ገይሩ። ጎይታ ነደይ ፈዊስለይ፣ ጎይታ ንኣሕዋተይ ሓሊለይ፣ ንኹሉ ህዝቢ ከዓ ሓሊለይ እሞ ንእግዚኣብሔር ኣምላኽ ክብሪ ንዕኡ ይኹን። ኣብ ህይወተይ ትገብሮ ኩሉ ሰናይ ጸቢቑ እናበልና ክንዝምር ኢና። ሃሌሉያ፣ ሃሌሉያ። ኣብ ህይወተይ እትገብሮ ኩሉ ሰናይ ጸቢቑ፣ ተመስገን፣ ተመስገን እብለካ ኣለኹ። ኣብ ህይወተይ እትገብሮ ኩሉ ሰናይ ጸቢቑ፣ ተመስገን፣ ተመስገን እብለካ ኣለኹ። ኣብ ህይወተይ እትገብሮ ኩሉ ሰናይ ጸቢቑ፣ ተመስገን፣ ተመስገን እብለካ ኣለኹ። ኣብ ህይወተይ ዝገበርካዮ ብዙሕ እዩ፣ ከመይ ኢለ ክጽብጽቦ? ተሓልየለይ ተፍቅረኒ ንስኻ፣ ተዕርፈኒ ኣብ ትሕቲ ጽላልካ፣ ተዕርፈኒ ኣብ ትሕቲ ጽላልካ። ኣብ ህይወተይ ዝገበርካዮ ብዙሕ እዩ፣ ከመይ ኢለ ክጽብጽቦ? ተሓልየለይ ተፍቅረኒ ንስኻ፣ ተዕርፈኒ ኣብ ትሕቲ ጽላልካ፣ ተዕርፈኒ ኣብ ትሕቲ ጽላልካ፣ ኣብ ህይወተይ እትገብሮ ኩሉ ሰናይ ጸቢቑ። ተመስገን፣ ተመስገን እብለካ ኣለኹ፣ ኣብ ህይወተይ እትገብሮ ኩሉ ሰናይ ጸቢቑ። ተመስገን፣ ተመስገን እብለካ ኣለኹ። ሓለዋኻን ጉስነትካን ጥዑም፣ ተሓልየለይ ከማኻ መን የፍቅር? ክንዲ ኩሉን ልዕሊ ኩሉን ኮይንካ፣ ትናብየኒ ትጓስየኒ ኣሎኻ፣ ትናብየኒ ትጓስየኒ ኣሎኻ። ከማኻ እሞ ኣብዛ ምድሪ የለን፣ ዝመስለካ ፍጹም ኣይተረኽበን። ብፍቕሪ እሞ መን እዩ ከማኻ? ኣይረኤኹን ዝወዳደረካ፣ ኣይረኤኹን ዝወዳደረካ። ኣብ ህይወተይ እትገብሮ ኩሉ ሰናይ ጸቢቑ። ተመስገን፣ ተመስገን እብለካ ኣለኹ፣ ኣብ ህይወተይ እትገብሮ ኩሉ ሰናይ ጸቢቑ። ተመስገን፣ ተመስገን እብለካ ኣለኹ፣ ኣብ ህይወተይ እትገብሮ ኩሉ ሰናይ ጸቢቑ። ተመስገን፣ ተመስገን እብለካ ኣለኹ፣ ሓለዋኻን ጉስነትካን ጥዑም፣ ከማኻኸ መን ኣሎ ዘፍቅር? ትጓስየንን ትሕልወኒ ኣሎኻ፣ ትናብየኒ ኣብ ትሕቲ ጽላልካ፣ ተዕርፈኒ ኣብ ትሕቲ ጽላልካ። ኣብ ህይወተይ እትገብሮ ኩሉ ሰናይ ጸቢቑ። ተመስገን፣ ተመስገን እብለካ ኣለኹ፣ ኣብ ህይወተይ እትገብሮ ኩሉ ሰናይ ጸቢቑ። ተመስገን፣ ተመስገን እብለካ ኣለኹ። ኣሜን። ኣሜን። ሃሌሉያ። እግዚኣብሔር ይመስገን። ሃሌሉያ። በዚ ሎም መዓልቲ እግዚኣብሔር ኣምላኽ ኣብ ህይወትኩም ሰናይ ነገር ዝገበረኩም ንእግዚኣብሔር ኣምላኽ ክብሪ ሃብዎ። ንእግዚኣብሔር ኣምላኽ እቲ ዝግብኦ ክብሪ ሃብዎ። እግዚኣብሔር ይመስገን። ሓንቲ ዳሕራይ ግዜ እንተረኺብና እውን ኣይጸገብናን መዝሙር ተልኩም ክንዝምረልኩም ኢና ሓንቲ መዝሙር። ሕጂ ግን ተኽ ኢልና ናብ ቃል ኣምላኽ ክንከይድ ኢና። እግዚኣብሔር ይመስገን። ጎይታ እሙን እዩ። እግዚኣብሔር ኣብ ህይወትና ኣብ ዘመንና ዘደንቕ ነገር እናገበረ እዩ ዘሎ። ንእግዚኣብሔር ኣምላኽ ካብ ንፈልጦ፣ ንእግዚኣብሔር ኣምላኽ ካብ ንራኸቦ ጀሚሩ፣ እግዚኣብሔር ኣብ ዘበናት፣ ኣብ ግዜታት፣ ኩሉ ግዜ ንርእሱ ምስክርነት እናሓደገ ዝነብር እግዚኣብሔር እዩ። ኣብ ዝሓለፈ ሰለስተ ኣርባዕተ መዓልታት ዝኸውንሲ፣ ኩሉ ግዜ ከምቲ ኩሉ ግዜ ዝገብሮ ቃል እግዚኣብሔር ኣምላኽ ከዳሎ እንድሕር ደኣ ኮይነ፣ ሱቕ ኢለ ኣየዳልውን እየ። እንታይ እየ ዝብል? እግዚኣብሔር ነዚ ህዝቢ እዚ እንታይ ትብሎ? እግዚኣብሔር ንህዝቢ እንታይ መልእኽቲ ኣለካ እናበልኩ እየ ዘዳሉ። ሰለስተ ዓበይቲ ርእስታት ኣብ ኣእምሮይ መጺኡ፣ ጸልየ ግን ኣብ ሓደ ኣርእስቲ መጺአ ኣለኹ ማለት እዩ። ኣብቲ ዝተሓለፈ ኣርእስታት ከኣ እግዚኣብሔር ዕድል ሂቡና ብሓደ እንተተራኺብና፣ ግዜ ኣምላኽ እንተፈቒዱ ክንመሃር ኢና። ሕጂ ግን እንታይ ዝብል ኣርእስቲ ሂበ ኣለኩ? ተስፋ፣ ብርግጽ ተስፋ ኣሎካ። ብርግጽ ተስፋ ኣሎኪ እትብል ኣርእስቲ ሒዝና ክንከይድ ኢና። እዚ እግዚኣብሔር ኣምላኽ ንዓና ንህዝቡ ኣብዛ ምድሪ እዚኣ ክመላለስ ከሎ ንደቀ መዛሙርቲ ዝበሎም ሓደ ነገር ኣሎ። ሕጂ እቲ ጥቕሲ ኣብ ርእሰይ ስለ ዝመጸ እዩ። ጎይታ ሰብ ኣብዛ ምድሪ እዚኣ ክነብር ከሎ ረጊኡ ቀሲኑ ክነብር ከም ዘይክእል ፈሊጡ፣ ዝኽትምና መታን ከይሕዞም ኢሉ፣ ዘኽታማት ኮይንና ስለ ዘይንፈልጥ ብዙሕ ኣይክንርድኦን ንኽእል ንኸውን። እቶም ዘኽታማት ዝኾኑ ኣቦን ኣደን ዘይብሎም ግና ነዚ ነገር እዚ ክርድእዎ ይኽእሉ እዮም። ኣብቲ እዋን እቲ እግዚኣብሔር ኣምላኽ ነቶም ሒዝዎም ዝነበረ እናጓሰዮም እናኣለዮም ጸኒሑ፣ ጎይታናን መድሓኒናን የሱስ ክርስቶስ ካብዛ ምድሪ እዚኣ ሓዲግዎም ክኸይድ ከሎ ሓደ እዩ ተስፋ ሂብዎም። ንሱ እቲ ተስፋ ዝሃቦም ከኣ እንታይ ኢሉ? ዘኽታማት ኮንኩም ኣይሓድገኩምን እየ። ብርግጽ ክመጽእ ክወስደኩም እየ ክብሎም ከሎ ኢና ንርኢ። ከምኡ ስለ ዝኾነ ኸዓ ኣቐድም ኣቢሉ ጎይታና መድሓኒናን የሱስ ክርስቶስ ኣብዛ ምድሪ እዚኣ ጸበባ ኣለኩም፣ ኣነ ግና ንዓለም ስዒረያ እየ እሞ ንስኻትኩም ከኣ ክትስዕርዋ ኢኹም ኢሉ እግዚኣብሔር ተስፋ ሂቡና እዩ። ግርም ዝብል፣ እዛ ምድሪ እዚኣ ብተስፋ እምበር ብዘይ ተስፋ ትንበር ኣይኮነትን። ሰባት ልዕሊ ኩሉ ህይወቶም ዘጥፍእሉ መገዲ እንታይ እዩ እንድሕር ደኣ ኢልካ፣ ተስፋ ቁርጸት እዩ። ተስፋ ዘይብሉ ሰብ ኣየስተንፍስን እዩ። ተስፋ ዘይብሉ ሰብ ኩሉ ግዜ ንህይወቱ ንምሕላፍ ወይ ድማ ንህይወቱ ኩሉ ግዜ ንምቕታል እንተዘይኮይኑ ኣይዓርፍን እዩ። ሓደ ግዜ ንእሽተይ ኣርቲክል፣ ንእሽተይ ጽሑፍ የንብብ ነይረ። ብፍላይ ኣብ 2007 መወዳእታ፣ 2008 መጀመርያ፣ ኣብ ዓለም ቁሩብ ናይ ኢኮኖሚ ባንክራፕሲ ኣጋጢሙ ነይሩ። ኣብዚ እዋን እዚ ዘጋጠመሉ ግዜ ሓደ ጀርመናዊ ንፉዕ ክኢላ ቢዝነስ ዝነበረ፣ ኣብቲ ዝነበረ እዋን እቲ ናቱ ኢኮኖሚ ጎዲሉ። ምስ ጎደለ እቲ 97 ክውዳእ ከሎ፣ 98 ክጅመር ከሎ እንታይ ኢሎሞ? "The economy is collapse." ሕጂ ኢኮኖሚ ኮላፕስ ስለ ዝኾነ ሲ ብዙሕ ከምቲ ቅድሚ ሕጂ ንእትዎ ዝነበርና ኣይክንእትውን ኢና በልዎ። በዛ ቃል እዚኣ እዚ ሰብ እዚ ህይወቱ ኣጥፍዩ። ኩሉ ተስፍኡ፣ ኩሉ ናቱ ነገር ኣብ ገንዘብ ገይርዎ ስለ ዝነበረ፣ እቲ ገንዘብ ከድሕኖ ኣይከኣለን። ሕጂ ግን ንዓና ብርግጽ ተስፋ ኣሎና። እግዚኣብሔር ኣብዛ ምድሪ እዚኣ ሓዲግልና ዝኸደ ዓብይ ተስፋ ኣሎና። ኣብዛ ምድሪ እዚኣን ኣብታ ትመጽእ መንግስትን። ኣብዛ ምድሪ እዚኣ ጸበባ ከለና እኳ፣ ልክዕ ከምቲ ቆሮንጦስ ዝበሎ፣ ብኹሉ ንጽቀት ግና ኸ ኣይጸበናን እዩ፣ እንገብሮ ይጠፍኣና እዩ፣ ተስፋ ግና ኣይንቖርጽን ኢና ኣብዚ ምድሪ እዚ። ቀጺሉ ኸኣ ኣብ ሰማይ ዓብይ ኣለና፣ ዓብይ ተስፋ ኣለና። እግዚኣብሔር ይመስገን፣ መሊሰ ናብቲ ዝጸሓፍክዎ ክመለስ፣ እግዚኣብሔር ኣብ ርእሰይ ዘቐመጦ ጥራሕ እንዳበልኩ ናብ ካልእ ከይንኸይድ መታን። ኣብ ዘፍጥረት ምዕራፍ 25 ፍቕዲ 22 ዘሎ ታሪኽ ናይ ርብቃን ናይ ይስሐቅን እዩ። ከንብቦ እየ እሞ ክንርኢ ኢና። እግዚኣብሔር ይመስገን። እቶም ቆልዑ ኸኣ ኣብ ማህፀና ይደፋፍኡ ነበሩ። ሽዑ ንሳ "ከምዚ ካብ ኮነስ ኣነ እንታይ እነብር ኣለኹ?" በለት። ንእግዚኣብሔር ክትሓትት ድማ ኸደት። እግዚኣብሔር ከኣ በላ፣ "ኣብ ማህፀንኪ ክልተ ህዝቢ ኣለዉ፣ ካብ ከርስኺ እውን ክልተ ህዝቢ ክፈላለዩ እዮም። እቲ ሓደ ህዝቢ ካብቲ ሓደ ህዝቢ ክዓቢ እዩ፣ እቲ ንእሽቶ ኸኣ ነቲ ዓቢ ክገዝኦ እዩ" ትብል ጽሕፈት ኬድና እንድሕር ደኣ ርኢናያ፣ እዛ ሰብ እዚኣ ርብቃ እያ ትበሃል፣ ሰይቲ ኣቦና ይስሐቅ እያ። ርብቃ ቅድሚ ሕጂ ተስፋ እውን ኣይነበራን ኮይኑ ይስምዓኒ። ኣብቲ ተስፋ ዝቖረጸትሉ እግዚኣብሔር ኣምላኽ ደበኽ ኢሉ። እንታይ ኢሉና? ርብቃ ኸኣ መኻን ነበረት እሞ፣ ይስሐቅ ምእንታኣ ንእግዚኣብሔር ለመነ፣ እግዚኣብሔር ከኣ ተለመኖ ይብለና። እንድሕር ርኢናዮ ኣብቲ ምዕራፍ እቲ ኣብቲ 25 ከምኡ እዩ ዝብለና። ይስሐቅ ምእንቲ ርብቃ ለመነ እሞ እግዚኣብሔር ተለመኖ። እግዚኣብሔር ስለ ዝተለመኖ ኸኣ እግዚኣብሔር ንርብቃ ውሉድ ሂብዋ፣ ተስፋ ሂብዋ። ኣብቲ ናይ ውሉድ ተስፋ ዘይነበራ ግዜ እግዚኣብሔር ኣምላኽ ደበኽ ኢሉ ናይ ውሉድ ተስፋ ሂብዋ። ኣብ ውሽጢ ተስፋ ከላ ግና ሓደ ነገር ተፈጺሙ። በቲ ዝነበራ ናይ ጥንሲ ግዜ፣ በቲ ሒዛቶም ዝነበረት ህፃናት ዘጋጥማ ዝነበረ ኣብ ውሽጣ ምጉናጽ፣ ኣብ ውሽጣ ዝነበረ ጎንፂ ዓቕላ ጸቢብዋ እምበር ዶ ክመውት እየ። ምናልባሽ ከምዚ ሕጂ ዘለናዮ ብሕክምና ብኦልትራሳውንድ ወይ ብኻልእ ዝተጸንዐ ኣይኮነን። ኣብ ውሽጣ እንታይ ከም ዘሎ እውን ኣይትፈልጥን እያ። ክንደይ ከም ዝኾኑ እውን ብዙሕ ኣይርድኣን እዩ። በቲ ዝነበረ ጎንፂ ኣብ ውሽጣ ግና ኣዝያ ክጭነቕን ኣዝያ ክሽገርን ከላ እዩ ዝረአ። እቲ ናታ ጥንሲ ስለ ዘይፈለጠቶ፣ ኣብ ውሽጣ እንታይ ዓይነት ህዝቢ ከም ዘለዉ ስለ ዘይፈለጠት፣ ኣነስ ካብ ዘለኽዎ ዝኸፍእ የለን እሞ ይሙት ኢላ ንነብሳ ክትፈርድ ከላ ኢና ንርኢ። ተስፋ ዘይብሉ ሰብ ኩሉ ግዜ ናብ ሞት እዩ ዝኸይድ። እግዚኣብሔር ግን ድሕሪ ኩሉ ተስፋ ኣለዎ። ነገራት ጽብብ ክብለካ ከሎ ኣብቲ ነገር እቲ ዝውለዱ እግዚኣብሔር ዝገብሮም ተኣምራት ካብቲ ንስኻ እትሓስቦን እትግምቶን ካብቲ ንስኻ ዝረኣኻዮን ዝዓቢ እዩ። እዛ ሰብ እዚኣ ብዛዕባ ናይ ህይወታ ብዛዕባ ናይ ሞት ክትሓስብ ከላ ከይዳ ናብ እግዚኣብሔር ምስ ቀረበት ግና እግዚኣብሔር ግን ክልተ መንግስቲ ኣብ ውሽጥኻ ኣለዉ። ብስራት ነቲ ተስፋ ዘይብሉ ተስፋ ዝህብ ኣምላኽ እዩ። ኣብዚ ሰዓት እዚ ምናልባሽ ብዘጋጠመና ጎንፂ ብዝረኸብናዮም ነገር ተስፋ ንቆረፅ ሰባት እንድሕር ኣለና እግዚኣብሔር ኣምላኽ ተስፋና ክሕድስ ይደሊ ኣሎ። እግዚኣብሔር ኣምላኽ እቲ ናይ ተኣምራት ኣምላኽ ዝኾነ እግዚኣብሔር እምበኣር ሕልፍ ኢልና ናብዞም ውሉድ እዚኦም ምስ ከድና ነቲ ሓደ ውሉድ ሒዝና ክንሪኦ ኢና። እግዚኣብሔር ይመስገን። ናይ ያዕቆብ፣ ያዕቆብ መጀመርያ እዛ ሰብ እዚኣ ቅድሚ ምውላዳ ሓደ መልእኽቲ እዩ ተገይሩላ። እቲ መልእኽቲ ኸ እንታይ? ኣብ ውሽጢ ክልተ ነገስታት ኣለዉ። እቲ ሓደ ዝተባረኸ ክኸውን ካብቲ ሓደ ኸ ክዓቢ ኢሉ ተስፋ እግዚኣብሔር ኣምላኽ ንርብቃ ሂብዋ። ያዕቆብ ብተስፋ ዝተወልደ ውሉድ እዩ። ያዕቆብ ምስ ተስፉ እዩ ተወሊዱ። ያዕቆብ ምስ ረኣያ ኣምላኽ እዩ ተወሊዱ። ግና ኸ ሓደ ሓደ ግዜ እቲ እግዚኣብሔር ዝሃበካ ተስፋ ዝኽውሉ ነገራት ክመፁ ይኽእሉ እዮም። ነቲ እግዚኣብሔር ዝሃበካ ተስፋ ከይትሪኦ ትኽእል ኢኻ። ግና ኸ ንስኻ ነቲ ተስፋ እንተዘይረኣኻዮ እቲ ተስፋ ግና ኣይተለወጠን። እስኻ እንተዘይረኣኻሲ እቲ ተስፋ የለን ማለት ኣይኮነን። ሃሌሉያ፣ ሃሌሉያ። ብዘይ ምርኣይካ ተስፋ ኣምላኽ ኣይልወጥን ይበሉ። ንኹሉ ኣብ ጎንኹም እቶም ብሚድያ ትርእዩ እቲ ኩላትኩም ብዘይ ምርኣኻ በዚ ሕጂ ትሪኦ ዘለኻሲ ተስፋ እግዚኣብሔር ኣምላኽ ኣይልወጥን እዩ። እንሪኦ ዘለና ነገር ንተስፋ ኣምላኽ ኣይቅይሮን እዩ። ኣምላኽ ይመስገን። ሓደ ግዜ ያዕቆብ ብፍላይ እቲ ታሪኹ ከም ንፈልጦ በቲ ዝሓለፎ ንሱ ነቲ በረኸት ኣምላኽ ብስጋ እንድዩ ክወስዶ ዝደሊ ነይሩ። ብስጋ እዩ እግዚኣብሔር ባሪኽዎ ከሎሲ እሱ ብዓደስ ይገዝእ። እግዚኣብሔር ቀደም እኳ ኢሉ እሱ ግን ብዓደስ ይገዝእ። ብፀብሒ ብርስን ብኹርና ይሰርቕ። ተመኽሊ ምስ ኣዲኡ ተሓቢኡ ምረቓ ይወስድ። እግዚኣብሔር ዝበለሉ ተስፋ ግን ኣብ ማህፀን ከሎ እምበር ምረቓ ብምስራቑ ወይ ድማ ብርስን ሂቡ ብኹርና ብምውሳዱ ኣይኮነን። ጻዕርኻ ንተስፋኻ ኣየቀላጥፎን ኣየደናጉዮን እዩ። ሃሌሉያ። እግዚኣብሔር ዝበሎ እምበር ንስኻ ዝጸዓርካዮ ወይ ድማ ንስኻ እትገብሮ ነገራት ኣብ ህይወትካ ነቲ ናይ እግዚኣብሔር በረኸት ክልውጦ ኣይክእልን እዩ። እዚ ስለ ዝኾነ ኸ እዩ ኣብ ማቴዎስ ምዕራፍ 1 ፍቕዲ 4 እንታይ ኢልና? ነቲ ዝተዘርበላ ቃል ከም ዝፍጸም እትኣምን ዘበለት ነፍሲ ብርኽቲ እያ ኢልዋ። ነቲ ዝተዘርበላ ቃል እትኣምን፣ ከም ዝፍጸም እትኣምን፣ ኣብቲ ተስፋ ኣምላኽ ጸኒዓ እትነብር። ኩነታትካ ጸልማት ክኸውን ይኽእል እዩ። ኣብ ለይቲ ክትነብር ትኽእል ኢኻ። ብርሃን ዘየለ ክመስለካ ይኽእል እዩ። ኣብዚ ግና ቃል እግዚኣብሔር ኣይልወጥን እዩ። ንዕኡ ጸልማት ኣይሕዞን እዩ። ንእግዚኣብሔር ሲ ብርሃንን ጸልማትን ክልቲኦም ሓደ እዮም። ንተስፋኻ ኸበሮ። ኣሜን። እግዚኣብሔር ይመስገን። እዚ ሰብኣይ እዚ፣ እዚ ያዕቆብ ዝበሃል ሰብኣይ እስከ ሓደ ግዜ ንፈትሾ። ኣብ ምዕራፍ 28 ፍቕዲ 13 ኸይድና ያዕቆብ እግዚኣብሔር ባሪኽዎ፣ እግዚኣብሔር ጸጋ ሂብዎ እዩ። ኣብዚ እዋን እዚ እንታይ ይብል? እንሆ ድማ እግዚኣብሔር ኣብ ልዕሊኡ ደው ኢሉ በሎ። እዚ ያዕቆብ ካብ ቤተሰቡ ከይዱ ናብ እንዳ ላባን ክኸይድ ከሎ ዘርኢ ታሪኽ እዩ። ከነንብቦ ግን ካብ ፍቕዲ 13 ጀሚራ ምዕራፍ 28። እንሆ ድማ እግዚኣብሔር ኣብ ልዕሊኡ ደው ኢሉ በሎ፣ ኣነ እግዚኣብሔር ኣምላኽ ኣቦኻ ኣብርሃም፣ ኣምላኽ ይስሐቅ እየ። እዛ ንስኻ ኣብ ልዕሊኣ ደቂስካላ ዘለኻ ምድሪ ንኣኻ ንዘርእኻ ክህበካ እየ። ዘርእኻ ድማ ከም ሑጻ ባሕሪ ክኸውን ምድሪ ክኸውን እዩ። ንምዕራብን ንምብራቕን ንሰሜንን ንደቡብን ክትሰፍሕ ኢኻ። ኩሎም ዓሌታት ምድሪ ኸኣ ብኣኻ ብዘርእኻ ክባረኹ እዮም። እንሆ ኸኣ ኣነ ምሳኻ እየ እሞ እቲ ዝበልኩኻ ክሳዕ ዝገብሮ ኣይሓድገካን እየ። ምናልባሽ መጽሓፍ ቅዱስ ዘለኩም ኮይኑ እዛ ከተስምርዋ ደልየ ኣለኹ። እንሆ ኣነ ምሳኻ እየ፣ እቲ ዝበልኩኻ ክሳዕ ዝፍጽሞ ስጋዕ ዝገብሮ ኣይሓድገካን እየ እሞ ኣብ እትኸዶ ዘበለ ኩሉ ክመርሓካ እየ፣ ናብዛ ምድሪ እዚኣ ድማ ክመልሰካ እየ። እዚ ተስፋ እዚ ንያዕቆብ ካብ ቤት እናወፀ ካብ ቤት እናሃደመ ዝተዋህቦ ተስፋ እዩ። ንሃዳሚ ዝወሃብ ተስፋ እዩ ነይሩ እዚ። እዚ ሰብኣይ እዚ ብፍርሓት ሃዲሙ እናኸደ ከሎ እግዚኣብሔር ግና ሓደ ተስፋ ሂብዎ። እቲ ተስፋ ኸኣ ክባርኸካ ከብዝሓካ ናብዛ ምድሪ እዚኣ ኸኣ ከምጻካ እየ ዝብል ተስፋ እዩ ሂብዎ። ከምቲ ዝበሎ ኸኣ እግዚኣብሔር ይገብሮ። ኩሉ ግዜ ክንዝምር ከለና ኣምላኸይ ከምቲ ዝበለኒ ከምቲ ተስፉ ከም ዝገብሮ ይኣምን እየ፣ ይኣምኖ እየ ንኣምላኸይ፣ ይኣምኖ እየ እናበልና ንዝምር ኣብ መዝሙራትና። ብሓቂ እግዚኣብሔር እሙን እዩ። ከምቲ መዝሙራትና ከምኡ ኸኣ እዩ እግዚኣብሔር። ከምቲ መዝሙራትና ከምኡ እዩ። እዚ ሰብኣይ እዚ እቲ ኣምላኽ ዝሃቦ በረኸት ኣብኡ ጥራሕ ዘይኮነስ ኣብ ወለድኡ ዝመሓላለፍ በረኸት ነይሩ። ሓደ ግዜ ብሓቂ ዝገረመኒ፣ ምናልባሽ እዛ ታሪኽ እዚኣ ክነግረኩም ደስ ይብለኒ። ናይዚ ሰብኣይ እዚ ታሪኽ እያ ደሓን። ያዕቆብ በረኸት ኣምላኽ በዚሑሉ፣ ውሉዱ መሊኦም፣ 12 ኣቆልዑት ወሊዱ፣ ኣብዚ ናይ በረኸት ግዜ ከሎ ሓደ ኣብ ውሽጡ ንሓደ በረኸት ዝተፈለየ ውሉድ ነይርዎ። ራእይ ዮሴፍ ይበሃል። ኣነ ራእይ ዮሴፍ እየ ዝብሎ። ሓላሚ ዮሴፍ ወይ ድማ ሓላሚ ዮሴፍ ዝበሃል ነይርዎ። እዚ ሓላሚ ዮሴፍ ምድሓን ናይዛ ቤት እዚኣ ኮይኑ ካብቲ ዝነበሮ ቦታ ብናይ እግዚኣብሔር ፍቓድ ምድሓን ንህዝቢ እግዚኣብሔር ጸዊዕዎ ከም ዝነበረ ኣብቲ ሕልምታቱ ይነግረና እዩ። እዚ ሰብ እዚ ግና ነቲ ሕልሙ ከይተፈጸመ፣ ነቲ ሕልሙ ከይተወደአ ከሎ ተስፋ ያዕቆብ ኣማህሚንዎ። እቲ ሕልሚ ከይተወደአ ተስፋ ያዕቆብ ማህሚኑ። ብኸመይ ምኽንያት እንድሕር ኢልና ታሪኽ ስለ ንፈልጦ፣ እቶም ኣሕዋቱ ሞይቱ ኢሎም ቀቲሎም፣ በጊዕ ቀቲሎም፣ ደም ናይ ወዱ ክዳን ኣጠልቅዮም ከም ዝወሰድሉ ኢና ንርኢ። ክገርመኩም፣ ነዛ መጽሓፍ እዚኣ ከንብባ ከለኹ ኣነ ምስ ባህሊ፣ ምስ ልምድና የተሓሕዞ እንደ ነገራት ኣተሓሒዘዮ። ያዕቆብ ን17 ዓመት እዩ ሓዚኑ። ን17 ዓመት ክሓዝን ከሎ ተስፉ ማህሚኑ ኣብዚ ናይ ሓዘን ጸልማት እንታይ ነይሩ? ነታ ደም ኣጨቅዮም ዘምጽሉ ክዳን ኣብ ገዝኡ ኣብ መንደቕ ዝሰቐላ ከም ስእሊ እዩ ዝመስለኒ። ክኣቱ ክወጽእ ከሎ ወደይ፣ ክኣቱ ክወጽእ ከሎ ወደይ፣ ነዛ ስእሊ እዚኣ እናረኣየ፣ ነዛ ደም ጠልቀየት ክዳን እናረኣየ ወደይ እናበለ ብጓሂ ን17 ዓመት። ካልኣይ ከኣ እዚ ጥራሕ ደይኮነ፣ ነቲ ክዳን ወዱ ኣብ ገዝኡ ሰቒሉ፣ በዚ ክዳን ወዱ ዝሳቐይ ጥራሕ፣ ተስፉ ዝማመነ ጥራሕ ዘይኮነስ፣ ካልኣይ ከኣ በረኻ ክወፍር ከሎስ ዓጽሚ ወደይ ይረክብ ዶ ኸውን እናበለ ሃሰስ ዝብል ሰብኣይ። ተስፋኻ ዓጽሚ ኮይኑ ኣይተርፍን እዩ። ተስፋኻ ዓጽሚ ኮይኑ ኣይተርፍን እዩ። ተስፋኻ ሬሳ ኮይኑ ኣይተርፍን እዩ። ምናልባሽ ነገራትካ ሕጂ ኣጸልሚቶም፣ ከምዚ ናይ ያዕቆብ ኣብ ገዛኻ ስእሊ ሰቒልካ፣ ኣብ ስእሊ ሰቒልካ፣ ከም ስእሊ ሰቒልካ ከጉህዩኻ ዝሓስቡ፣ ነቲ ራእይኻ ኣይተፈጸመን፣ ናይ እግዚኣብሔር ሓሳብ ኣብ ህይወትካ ኣይኮነን ዝብሉ ነገራት እኳ እንተመጹ፣ ወደይ ኢልካ 17 ዓመት ተሕለፍካ፣ ብርሃን እግዚኣብሔር ክመጽእ እዩ። ኣይመወትን እዩ። ብርግጽ ተስፋ ኣሎ። እስከ ድገሙ ኣሕዋተይ። ብርግጽ ተስፋ ኣሎ። እግዚኣብሔር ኣምላኽ ብርግጽ ተስፍኡ ኣለዎ። ኣብ ህይወትና፣ ኣብ ዘበንና ክፍጽሞ እዩ። እግዚኣብሔር ናይ ሰማይ ዝኾነ ተስፋ ኣለና። እዚ ዝነገርኩኹም ታሪኽ ኣብ ዘፍጥረት ምዕራፍ 37 ከተንብብዎ ገድፈልኩም እየ። ብፍላይ ካብ ፍቕዲ 44 ድሕር ደኣ ጀሚሩ፣ ካብ 37 ስጋዕ 44 ዘሎ ጸቢቕኩም ነንብቦ እሞ እቲ ታሪኽ ዝነግረኩም ዘለኹ ክርዳእና እዩ። እግዚኣብሔር ኣምላኽ ክልተ ተስፋ ሂቡና። ሓደ ምድራዊ ተስፋ፣ ዘኽታማት ኮይንኩም ኣብዛ ምድሪ ኣይሓድገኩምን እየ ዝብል ምድራዊ ተስፋ ሂቡና። ካልኣይ ከኣ ሰማያዊ ተስፋ ሂቡና ኣሎ። ብርግጽ ጎይታና መድሓኒናን የሱስ ክርስቶስ ክመጽእ እዩ። ጳውሎስ ኣብ ጽሑፋቱ ክጽሕፍ ከሎሲ፣ ጎይታ የሱስ ክርስቶስ ከም ዝምለስ እናሓሰብኩም በዘን ቃላት እዚኣተን ንሓድሕድኩም ተጸናንዑ ኢሉ ገዲፍልና ኣሎ። ምጽኣት ወዲ ኣምላኽ እናሓሰብና ክንጸናናዕ። ኣብ ዕብራውያን ምዕራፍ 11 ፍቕዲ 8 ዘሎ እንድሕር ደኣ ርኢና፣ እግዚኣብሔር ኣምላኽ ተስፋ ክበካ ከሎ ስቕ ኢሉ ኣይኮነን ዝበካ። ምናልባሽ ንዓኻ ክርድኣካ ኣይክእልን ይኸውን። ምናልባሽ ንስኻ ትሓልፎ ዘለኻ ምስቲ ናይ እግዚኣብሔር ሓሳብ ዘይሰማማዕ ክመስል ይኽእል ይኸውን። ምናልባሽ ኩነታትካ ነቲ ክውንነት ናይ እግዚኣብሔር፣ ነቲ ሓቅነት ናይ እግዚኣብሔር ዝመስል ኣይክኸውንን ይኽእል እዩ። እዚ ታሪኹ ብዛዕባ፣ እዚ ታሪኽ እዚ ኣብ ዘፍጥረት እዩ ተጻሒፉ፣ ግን ዕብራውያን ይደግመልና ኣሎ። ጸሓፊ ዕብራውያን ኣብ ምዕራፍ 11 ፍቕዲ 8 ብዛዕባ ኣብርሃም ክነግር ከሎ እንታይ ኢልና? ኣብርሃም ናብቲ ርስቲ ክወጽእ እተኣመመሉ ስፍራ ክወጽእ ምስ ተጸውዐ ብእምነት ተኣዘዘ፣ ናበይ ከም ዝኸይድ ከይፈለጠ ወጸ። ተስፋ ደስቲኔሽንካ ኣየፍልጠካን እዩ። ደስቲኔሽንካ ግን ርግጽ እዩ። ተረዲኹም ኣለኹም? ቁሩብ ኮንፊውዝ ዘመስል፣ ዘይትፈልጦ ግን ርግጽ። ብዛዕባ እቲ ኣብ ሰማይ ተነቢሩና ዘሎ ዳሕራይ ኬድና ንሪኦ፣ ብኡ ግና ርግጽ ኮይንና ሕጂ ንነብር ኣለና። ነታ ኣምላኽ ዝሃናጽያ ዝሰርሓን መሰረት ዘለዋ ከተማ ይጽበ ስለ ዝነበረ፣ ኣየነይቲ ኣምላኽ ዝሃናጽያን ሰራቲኣን ዝኾነት ከተማ፣ ብዛዕባ እቲ ኣብርሃም ዝነበሮ ኣብ ድንኳን፣ ብዛዕባ እታ የሩሳሌም ወይ እስራኤል ኣይኮነን፣ ብዛዕባ እታ ኣምላኽ ዝሃናጽያ ሰማያዊት ቤት ብዛዕባ ይሓስብ ስለ ዝነበረ፣ ብእምነት ኣብታ ምድሪ ተስፋ ከም ኣብ ምድሪ ጓና ኮይኑ ተቐመጠ እሞ፣ ምስቶም ነዛ ተስፋ እዚኣ መዋርስቱ ይስሐቅን ያዕቆብን ኣብ ድንኳን ይነብር ነበረ። እዚ ሰብኣይ እዚ እቲ ዝጽበዮ ዘሎ ሰማያዊ ርስቲ ይጽበይ ስለ ዝነበረ፣ ምሳሌ ናይ እምነትና ስለ ዝኾነ፣ እቲ ዝነብሮ ዝነበረ ናብራሲ ምስ ናይ ሰማይ ነገር ክመዓራረይ ኣይክእልን እዩ ኢሉ ብተስፋ ይጽበ ነበረ። ኣብርሃም ኣቦና፣ ናይ እምነት ኣቦና ኮይኑ፣ ኣቦ ብዙሓት ተባሂሉ፣ እቲ ንዓና ምድሓን ዝኸውን የሱስ ክርስቶስ ብኡ ከም ዝመጸና ይጽበ ነበረ። እግዚኣብሔር ንደቂ እስራኤል ኣብ ኤርምያስ ክዛረቦም ከሎስ እንታይ ኢልዎም መሲልኩም? ትንቢት ኤርምያስ ምዕራፍ 31 ፍቕዲ 12፣ ንሳቶም ክመጹ ኣብ ከረን ጽዮን ከኣ እልል ክብሉ እዮም እሞ፣ ናብ በረኸት እግዚኣብሔር፣ ናብ እኽልን ወይንን፣ ናብ ዘይትን፣ ናብቲ ፍረ ኣባጊዕን ኣሓን ሃዲኦም ክእከቡ እዮም። ነፍሶም ድማ ከምቲ ማይ ዝሰተየ ኣታኽልቲ ክትከውን እያ። ድሕሪ እዚ እውን ኣይክቕሕትዎን እዮም ኢሉ ተስፋ ሂብዎም ነይሩ። እዚ እዋን እዚ፣ እዚ ትንቢት እዚ ክመጽእ ከሎ፣ እዚ ጥዑም ቃል እግዚኣብሔር ክመጽእ ከሎ፣ ደቂ እስራኤል ንባርነት ንባቢሎን ዝኸድሉ ዝነበሩ ጸልማት ዝመስል ግዜ፣ ኣብቲ ናይ ምርኮ ዝኣትውሉ ግዜ፣ እናጸልመተ ዝኸደሉ ዝነበረ ግዜ፣ ኣብዚ ግና እግዚኣብሔር እኽልን ማይን ክበኩም ኣይክትቅሕትውን ኢኹም ኢሉ ተስፋ ሂቡ። ኣምላኸይ ነቲ ዝበሎ ብኹነታት ኣይቅይሮን። ኣምላኸይ ነቲ ዝበሎ ብነገራት ኣይቅይሮን እዩ። እግዚኣብሔር ኣምላኸይ ኩሉ ዝርኢ፣ ኩሉ ዝገብር፣ ኩሉ ዝምልከት እግዚኣብሔር ኣምላኽ እዩ። ንሕና ክንሪኦ ዘይንኽእል እግዚኣብሔር ግና ይርኢ። ዘገርም እዩ። ደቂ እስራኤል እግዚኣብሔር ኣምላኽ ከውፅኦም ከሎ ካብ ግብፂ ኣብ ዘፀኣት ምዕራፍ 33 ፍቕዲ 1 ሲ ሙሴ ነታ ናይ ተስፋ ምድሪ ሒዝዎም ከእትዎም መሪሕዎም እናኸደ ከሎ ሓደ ነገር እዩ ገይሩ። ኣሹራንስ ወይ ድማ እንታይ ኣሎ ኤቪደንስ ነዚ ህዝቢ እዚ ዝመርሐሉ፣ እንታይ ኣሎ ነዚ ህዝቢ እዚ ሒዘሉ ክኸይድ ዝኽእል ሲ መረጋገፂ እንታይ ኣለኒ ኢሉ ዝሓተተ ሰብኣይ እዩ። እንድሕር ርኢናዮ ኣብቲ ምዕራፍ እንታይ ኢሉ? እግዚኣብሔር ድማ ንሙሴ፣ "ንስኻ እዚ ካብ ምድሪ ግብፂ ዘደየብካዮ ህዝብኻ ካብዚ ኺድ እሞ ናብታ ንዘርእኻ ክህቦ እየ ኢለ ንኣብርሃም ንይስሐቅን ንያዕቆብን ዝመሓልኩሉ ምድሪ ኣደይቦ" ዝብል ተስፋ ብመን መፅዩ? ብእግዚኣብሔር። ንመን? ንሙሴ መፅዩ። ሙሴ ግን ነቲ ተስፋ እቲ እንታይ ኢሉ? ኣብ ፍቕዲ 12 ሓደ ነገር ሓቲትዎ፣ ኣሹራንስ። እቲ ዝሓተቶ ነቲ ናይ እግዚኣብሔር ነገር ሪኡ ስቕ ኢሉ ወፂኡ ብሃሰሰ ለባም ክኸይድ ኣይደለየን። ተስፋ እግዚኣብሔር ብመንፈስ ቅዱስ መሪሕነት ይፍጸም። ተስፋ እግዚኣብሔር ብመንፈስ ቅዱስ መሪሕነት ይፍጸም እዩ። እግዚኣብሔር ኣምላኽ ነቲ ዝሃበና ተስፋ ልክዕ መጻንዒ መንፈስ ቅዱስ ይህበና እዩ። ኣብ ፈተናና ኣብ ኩሉ ነገር ዘጸናንዓና። እዚ ሙሴ ልክዕ ከምቲ ሃዋርያት ዝለመንዎ ጸሎት ዝለመነ እዩ ዝመስለኒ። ሃዋርያት ክኸይድ ከሎ ኣነ እኸይድ ኣለኹ፣ ሕጂ ንዓኻትኩም እንታይ እበኩም ኣለኹ? መጸናንዒ መንፈስ ተስፋ እበኩም ኣለኹ። ኣብዛ ምድሪ እዚኣ ዝሕግዘኩም፣ ኣብዛ ምድሪ እዚኣ ዘጸናንዓኩም፣ ኣብዛ ምድሪ እዚኣ ዝድግፈኩም መንፈስ ቅዱስ ይህበኩም ኣለኹ ከም ዝበሎ ሙሴ ነዛ ቃል እዚኣ ዓንተ ወይ ዘንበብኩልኩም መሪሕካ ነዚ ህዝቢ እዚ ከተውፅኦ ኢኻ ምስ በሎ ሓደ ነገር እዩ ለሚኑ። ሙሴ ድማ ይብለና ፍቕዲ 12፣ ንእግዚኣብሔር እንሆ ንስኻ ነዚ ህዝቢ እዚ ኣደይቦ ትብለኒ ኣለኻ፣ ምሳይ ንመን ከም እትሰድድ ከኣ ንስኻ ኣየፍለጥካንን። ንስኻ ግና ብስምካ እፈልጠካ ኣለኹ፣ ኣብ ዓይነይ ድማ ሞገስ ረኺብካ ኢኻ በልካኒ። እምበኣርሲ ኣብ ዓይንኻ ሞገስ እንተ ደኣ ረኺበ፣ ምእንቲ ኣብ ዓይንኻ ሞገስ ክረክብ በጃኻ መገድኻ ኣፍልጠኒ። እዚ ህዝቢ እዚ ኸኣ ህዝብኻ ከም ዝኾነ ርአ በሎ። እግዚኣብሔር ድማ ገጸይ ምሳኻ ይኸይድ፣ ከዕርፈካ እየ። እግዚኣብሔር ከዕርፈካ እዩ። እግዚኣብሔር ከዕርፈና እዩ። ገጽ እግዚኣብሔር ምሳና ክኸይድ፣ እግዚኣብሔር ንዝኾነ ይኹን ነገራት ክንከይድ ከለና ወይ ድማ ክመርሓና ከሎ ስቕ ኢሉ ዝመርሕ ኣምላኽ ኣይኮነን። ተስፋ ዝህብ ኣምላኽ እዩ። ዝዕርፍ ኣምላኽ እዩ። ውፁ ኢሉ ኣብ በረኻ ዝገድፍ ኣምላኽ ኣይኮነን። ውፁ ኢሉ ኣብ በረኻ ሲና ክውድኡን ክጠፍኡን ዝገድፎም ኣምላኽ ኣይኮነን። እግዚኣብሔር ኣምላኽ ኣውፅኡ ኩሉ ነገር ገይሩ እግዚኣብሔር ኣምላኽ ኣብቲ ቦታ እቲ ዝመርሕ ኣምላኽ እዩ። ኣብ ሓድሽ ኪዳን ንዓና እንታይ ይብለና መሲሉኩም? ቅድሚ እታ ናይ ሓድሽ ኪዳን ጥቕሲ ምጥቃሰይ ኤርምያስ ክዛረብ ከሎ ብዛዕባኦም እንታይ ኢሉ? እምበኣርሲ እንሆ ኣነ ንኣኻ ካብ ርሑቕ ንዘርእኻ ድማ ካብቲ እተማረኸሉ ሃገር ከድሕነካ እየ። ኣሜን ዶ? ንዓኻ ካብ ርሑቕ ንህዝብኻ ኸኣ ካብቲ እተማረኸሉ ሃገር ከድሕኖ እየ። ያዕቆብ ክምለስ እዩ፣ ብዕረፍትን ብህድኣትን ክነብር እዩ፣ ዘፍርሆ ኸኣ የልቦን። ኣታ ያዕቆብ ባርያይ ኣይትፍራህ፣ ንስኻ እስራኤል ኣይትሰንብድ ይብል እግዚኣብሔር። ንኹላትና እስከ ንሓዞ፣ እዚ ተስፋ ዘለኒ። ሕጂ እዚ ተስፋ እየ ዝነግረኩም ዘለኹ። እቲ ተስፋ ኸኣ እዚ እዩ። ኣብ ክንዲ ኣታ ያዕቆብ ባርያይ ዝብል ሽምና ነትወሉ እሞ ከንብቦ እየ። ኣታ ያዕቆብ ባርያይ ኣይትፍራህ፣ ኣታ ዮናስ ባርያይ ኣይትፍራህ፣ ንስኻ ዮናስ ኣይትሰንብድ ይብል እግዚኣብሔር። ምእንቲ ከድሕነካ ኣነ ምሳኻ እየ፣ ካልእ ኣይኮነን ምሳኻ። ዘይረአ እግዚኣብሔር ኣብ ቤትካ፣ ኣብ ውሽጢ ቤትካ፣ ኣብ ሕልፍኝኻ እግዚኣብሔር ኣነ ምሳኻ ይብል። ኣብቲ ሰብ ረዳኢ ዘይብሉ ጽመዋ በረኻ፣ ቤተሰብካ ዘይትረኽበሉ፣ ረዳኢኻ ዘይመጸሉ ናይ ጭንቂ ቦታ እዩ ዝበልካዮ ተስፋ ሒዙ እግዚኣብሔር ግና ኣነ ምሳኻ እየ፣ ምእንቲ ኸድሕነካ ኣነ ምሳኻ እየ። ነቶም ነባታቶም ፋሕ ኣቢለካ ዘለኹ ኩሎም ህዝብታት ብጥራስ ከጥፍኦም እየ፣ ንኣኻ ግና ብጥራስ ኣይከጥፍኣካን እየ። ብልክዕ ደኣ እምዕደካ፣ ብልክዕ ደኣ እየ ዝግስጸካ። ከይቀጻዕኩኻ ኸኣ ስቕ ኣይብልን እየ፣ ግና ከምኣቶም ኣይውፍየካን። ኣነ እግዚኣብሔር ኣምላኽካ ምሳኻ እየ። ኩሉ ግዜ ኣብ ህይወትና ቃል እግዚኣብሔር ምሳና ከም ዘሎ እግዚኣብሔር ይነግረና እዩ። እግዚኣብሔር ጓሳይና ምዃኑ ይነግረና እዩ። እግዚኣብሔር ሓላዊና ምዃኑ ይነግረና እዩ። ነቲ ዝተነግረልና ቃል፣ ነቲ ዝተነግረልና ተስፋ እግዚኣብሔር ከም ዝፍጽሞ ክንኣምን ይግባኣና እዩ። ገርመኩም፣ ኣብ ዝሓለፈ ዓመት 2019 ሰባት ኣዝዮም ተጨኒቖም፣ ኣዝዮም ተሸቢሮም፣ ኣዝዮም ተሸጊሮም ከለዉ፣ ሰባት እንታይ ኮን ክኸውን እዩ ኢሎም እናተናቓነቑ ከለዉ፣ ብዙሕ ሰብ ዝወጾ ዝነበረ ጥቕሲ ዘይርስዓኒ፣ ኣነ ኣብ ውትድርና ኣብ ሳዋ ከለኹ ብቓልና ንወጾ ዝነበርና ጥቕሲ ሰባት ክወጽዎ ኣብዚ ዓዲ ርእየ። ንሕና ኣብ በረኻ ከለና ንወጾ ዝነበርና ጥቕሲ ኣብዚ ዓዲ ደቂ ሰባት ክወጽዎ ከለዉ ገሪምኒ። ጸዓዱ፣ ጸለምቲ፣ ሓበሻ፣ ኩሉ ህዝቢ መዝሙር ዳዊት ምዕራፍ 91 ምውጻእ ጀሚሩ። ኣብ ጸግዒ እቲ ልዑል ዝሓድር፣ ኣብ ጽላል እቲ ኩሉ ዝኽእል እግዚኣብሔር ይነብር። እግዚኣብሔር ጸግዐይን ዕርደይን ዝውከሎ ኣምላኸይን እዩ ይብል ኣለኹ። ካብ መፈንጠራ ሃይታናይ፣ ካብ ዘጥፍእ ፌራ ከድሕነካን ከናግፈካን። እዋ። ፈረንጂ እንተሓተትካዮስ ከምኡ ይብለካ። ሓበሻ እንተሓተትካዮስ ከምኡ። ዎ፣ ኣምላኽ ይመስገን። ለካ ኣብዛ ምድሪ እዚኣ ዘናግፍን ዘዕርፍን እግዚኣብሔር ጥራሕ። ሓይሊ ሰባት ተስፋ ኣይከውንን እዩ፣ ክእለት ሰባት ተስፋ ኣይከውንን እዩ። እግዚኣብሔር ስዒርዎም፣ ልዕሊኦም ምዃኑ ኣፍሊጥዎም። ንኽእሎ ኢና፣ በጺሕናዮ ኢና እናበሉ ከለዉ፣ ገና ከም ዘይበጽሕዎ ኣዋጅ ገይሩ ኣረዲእዎም። ኣረዲኡና፣ ደቂ ሰባት ኣረዲኡና እዩ። ክእለትና ድሩት ምዃኑ፣ ዓቕምና ድሩት ምዃኑ እግዚኣብሔር ኣፍሊጡና እዩ። ኣብዚ እዋን እዚ ግን እግዚኣብሔር ተስፋና ረዲኡና እዩ። ረዳእየይ ተመስገን፣ ረዲኡና እዩ እግዚኣብሔር። ካብቲ ጸልማት ኣውጺኡና ብተስፋ የንብረና ኣሎ፣ ብተስፋ ኸኣ ከንብረና እዩ። ሕጂ ጥራሕ ደይኮነስ ክሳዕ መወዳእታ እግዚኣብሔር ብተስፋ ከንብረና እዩ። ከምኡ ይብለና። ስለዚ ኸኣ ዕርቡን ተስፋ ኸኣ ሂቡና። ሮሜ 5፣ ምዕራፍ 5፣ ሮሜ ፍቕዲ 5 እንታይ ይብል? እቲ እተዋህበና መንፈስ ቅዱስ ፍቕሪ ኣምላኽ ኣብ ልብና ስለ ዝፈሰሰ እታ ተስፋ ኣይትሕፍርን እያ። እቲ ዝተዋህበና መንፈስ ቅዱስ እታ ተስፋስ ኣባና ስለ ዝፈሰሰት እታ ተስፋ እቲኣ ኣይትሕፍርን እያ። ገና ድኹማት ከለና ክርስቶስ ብግዚኡ ምእንቲ ዓመፅቲ ሞተ። ኣብ ክንዲ ሓደ ጻድቕ ዝመውት እኳ ዝርከብ ኣይመስለንን። እንድዒ፣ ኣብ ክንዲ እቲ ጽቡቕ ዝገበረሉ ክመውት ዝደፍር ምናልባሽ ኣይምተሳእነን ይኸውን። ግናኸ ንሕና ገና ሓጥኣን ከሎና ክርስቶስ ኣብ ክንዳና ሞይቱ እዩ እሞ ኣምላኽ እታ ፍቕሩ ንኣና በዚ የርእየና ኣሎ። እምበኣርሲ ሕጂ ብደሙ ምስ ጸደቕና ኸኣ ክንደይ ካብቲ ቁጥዓ ብኡ ኣዚና ዘይንድሕን። ክንደይ ካብቲ ቁጥዓ ብኡ ኣዚና ዘይንድሕን። ቁጥዓ እንተመጸ እኳ ተስፋ ኣለካ። ካብቲ ቁጥዓ ዘድሕን፣ ነቲ ቁጥዓ ኣሕሊፉ ኣሳጊሩ ዘውፅእ እግዚኣብሔር ኣምላኽ። ኣብዛ ምድሪ እዚኣ ተስፋ ኣለካ፣ ኣብቲ ዝመጽእ ዓለም ከኣ ተስፋ ኣለካ። እግዚኣብሔር ይመስገን። እቶም ሰለስተ እስራኤላውያን፣ እቶም ስሉባት እንታይ እዮም ገይሮም? ናቡኮደናጾር ኣብ ሓዊ ክእትወኩም እየ ምስ በሎምሲ፣ ሓዊ ሓሊፉ ዘንብር ተስፋ ኣለና እዮም ኢሎም። ንስኻ ክትቀትለና ኣብዚ ሓዊ ክትእትወና እኳ እንተደለኻ፣ ሓዊ ሕሊፉ ግና ከንብር ዝኽእል እግዚኣብሔር ኣለና። ኣሜን ዶ? ሓዊ የሕሊፉ ኣብ ማእከል ሓዊ ዝርከብ፣ ኣብ ማእከል መከራ ዝርከብ፣ ኣብ ማእከል ሽግር ዝርከብ ተስፋ ኣሎና። እግዚኣብሔር ይመስገን። ኣብ ዝተፈላለየ ሽግርና ኣትዩ ኣለኹልካ ዝብል እግዚኣብሔር፣ እነኹ ዝብል እግዚኣብሔር ኣለና። ኣምላኽ ይመስገን። ስለዚ ኸዓ ተስፋና ኣይውዳእን፣ ተስፋና ኸዓ ኣይሓፍርን እዩ። እግዚኣብሔር ይመስገን። ኣይሕፍርን እዩ። እግዚኣብሔር ይመስገን። ተሰሎንቄ ጸሓፋይ ክጽሕፍ ከሎ፣ ጳውሎስ ንተሰሎንቄ ክጽሕፈሎም ከሎስ እንታይ ኢሉ? ቀዳማይ ተሰሎንቄ 4ይ ምዕራፍ ቁጥሪ 13፣ ግናኸ ኣሕዋቴ፣ ከምቶም ተስፋ ዘይብሎም ካልኦት ምእንቲ ኸይንኸውን፣ ብዛዕባ እቶም ደቂሶም ዘለዉ ብዘይ ፍልጠት ክንከውን ኣይፈቱን እየ ኢሉ ጳውሎስ። ክጥዕም እዚ ቃል ኣምላኽ ሲ ንዓና ነዞም ብህይወት እንነብር ዘይኮነስ ነቶም ሞይቶም ዘለዉ ሲ ተስፋ ኣሎ። እነደንግጽ መታን ከይንኸውን ድሕሪ ሞት እውን ህይወት ኣሎ። ድሕሪ ሞት እውን ተስፋ ኣለና። ከምቶም ካልኦት ኣብዛ ምድሪ እዚኣ ጥራሕ ነርና ተመላሊስና ንሓልፍ ኣይኮነን። ብዙሓት ናይ እምነት ጀጋኑ ኣሕዋተይ ምሳይ ዝነበሩ ኣብ ውትድርና ፈልጥ እየ። ኣብዛ ምድሪ እዚኣ ኣዝየ ኣፍቂረዮም ብፍቕሪ ምስኣቶም ነይረ እየ። ግናኸ ክረኽቦም እየ። ኣብ ሰማይ ሲ ክረኽቦም እየ። ብርግጽ ተስፋ ኣለኒ። ነቶም ምሳይ ዝነበሩ ዘፍቅሮም ኣሕዋተይ፣ ጎይታ የሱስ ክርስቶስ ክግለጽ ከሎ ዘፍቅሮም ናይ እግዚኣብሔር ሰባት፣ ምሳይ ዝነበሩ መስዋእቲ ዝኸፈሉ ኣሕዋተይ፣ ብዙሕ ሓዊ ዝሓለፉ፣ ብዙሕ ተሳቐዩ ኣሕዋተይ፣ ኣብ ቅድሚ እግዚኣብሔር ኣምላኽ ክሪኦም እየ። ኣብ ቅድሚ ጎይታ ክሪኦም እየ። ብርግጽ ተስፋ ኣሎና። ኣብዛ ምድሪ እዚኣ ጥራሕ ዘይኮነሲ ኣብ ሰማይ ከዓ እግዚኣብሔር ኣምላኽ ተስፋ ኣዳልዩልና ኣሎ። እግዚኣብሔር ይመስገን። ሮሜ ምዕራፍ 8 ፍቕዲ 17 እንታይ ይብል? ውሉድ ካብ ኮንና ከዓ ኢሉሲ ብዛዕባ እቲ ውርሲ ናይ እግዚኣብሔር፣ ብዛዕባ እቲ ሰማያዊ ናይ እግዚኣብሔር ውርሻ ወረስቲ ክንከውን ተስፋ ኣዳልዩልና ኣሎ። በዚ ሰዓት እዚ ብዝተፈላለየ ምኽንያት ኣብዚ ሚድያ ትርእዩ ዘለኹም ኣሕዋተይ፣ ኣሓተይ፣ ኣቦታተይ፣ ውሉድ እውን እግዚኣብሔር ይመስገን። ምናልባሽ እዛ ተስፋ እዚኣ እንድሕር ደኣ ዘይብልኩም ኮይንኩም፣ እዛ ምዕራፍ እዚኣ ኣንቢብኩም እታ ተስፋ ከይትሓልፈኩም ብጣዕሚ፣ ብጣዕሚ ብኽብሪ ይሓትት ኣለኹ። ውሉድ ካብ ኮንና ኸ ትብል፣ ወረስቲ ድማ ኢና። ንኣምላኽ ወረስቱ፣ ንክርስቶስ ከኣ መዋርሱ ኢና እሞ፣ ምስኡ ሓሳረ መከራ እንተጸገብናስ ምስኡ ክንነብር ኢና። ሃረርታ ፍጥረት ነቲ ምግላጽ ኣምላኽ ይጽበ ኣሎ እሞ፣ ከምኡ ኸኣ ኣነ ንስቓይ እዚ ዘመን እዚ፣ እቲ ኣባና ክግለጽ ዘለዎ ክብሪ ከም ዘይመዓራረዮ እፈልጥ ኣለኹ። ካብዚ ናይዚ ዓለም ክብረት፣ ዝተፈላለየ ሃብቲ ደልብ፣ ዝተፈላለየ ነገር ይሃለኻ፣ ዝተፈላለየ ነገር ይመላኣልካ፣ ዋላ ኣይመላኣልካ፣ ዘይብልካ እውን ኩን፣ ዘይሓዝካ እውን ኩን። ውሉድ ኣምላኽ እንተኾይንካ ግና፣ ንክርስቶስ መዋርስቱ፣ ንኣምላኽ ከኣ ወራሲኡ ኾንካ ኣለኻ ማለት እዩ። እዚ 70ን 80ን ጸኒሕና እንሓልፈሉ ግዜ ክሓስብ ከለኹ፣ ከም ጽላሎት ከም ዝኸይድ ክሓስብ ከለኹ፣ እቲ ኣብ ሰማይ ተዳልዩለይ ዘሎ ርስቲ፣ እቲ ናይ ሰማይ ውርሻ እግዚኣብሔር ከም ዘዳለወለይ ተስፋ እገብር። እዛ ተስፋ እዚኣ ንዓይን ንዓኻትኩምን ነቶም ኩሎም ብሽም ወዲ ኣምላኽ ዝኣመኑ ዘበሉ ዝተዋህበት ተስፋ። ብርግጽ ተስፋ ኣሎ። ብርግጽ ተስፋ ኣሎኪ። ብርግጽ ተስፋ ኣሎና። እዛ ምድራዊት ነገር ሓሊፉስ ሰማያዊ በረኸት ክመጽእ ከሎ እግዚኣብሔር ንዓና ዘዳለዎ ኣብቲ ሰማያዊ ቦታ ዘይጽገብ፣ ኩሉ ግዜ እናተሓጎስካ ትነብረሉ፣ ጓሂ ዘይብሉ፣ እርጋን ዘይብሉ፣ ሕማም ዘይብሉ፣ ካንሰር ዘይብሉ፣ ውግእ ወረ ውግእ ዘይብሉ፣ ሽግር ዘይብሉ፣ ሓዊ ምስ ሓዊ ባእሲ ዘይብሉ፣ ሓፍቲ ምስ ሓፍቲ ባእሲ ዘይብሉ፣ ስቓይ ዘይብሉ፣ መከራ ዘይብሉ፣ ብርግጽ ተስፋ። ኩሉ ፍጥረት እናኣስቆርቆረ ነዛ ተስፋ እዚኣ ይጽበያ ኣሎ። ንሕና እውን ነዛ ተስፋ እዚኣ ንጽበያ ኣሎና። ተስፋና ኣብዛ ምድሪ ዝውዳእ ኣይኮነን። ብዙሕ ግዜ ብምድሪ ክንታለል ከለና ነቲ ናይ ምድሪ ተስፋ ኣግዚፍና ንሪኦ። ዘይርስዓና ሓደ ግዜ ሲ ሓደ ጋሻ መጺና ኣብ ካንሳስ ሲቲ ኣብ ዝነበርኩሉ ግዜ ኣብ ዊችታ ነይረ። ኣብ ካንሳስ ሲቲ ዝነበሩ ኣሕዋት ሓደ ሓዊ መጺኡ ብዙሕ ጸገማት ኣጋጢምዎ ይድውሉለይ፣ "በጃኻ ምጻእ፣ ደሊ ኣለና ሓገዝ" ኢሎም ይጽውዑን እሞ ይኸይድ። ምስ ከድኩ እቲ ሰብ እቲ ቁሩብ ኣእምሮኡ ስሒቱ እዩ ጸኒሑ። ግርም ኢልኒ። ብዙሕ ከዛርቦ ፈቲነ። ሓንሳብ ጥዑይ ይኸውን፣ ሓንሳብ እውን ውፅእ ይብል ካብቲ ጥዕና። ኣብቲ ጥዑይ ክኸውን ዝነበረ ሓሳብ ዝሃበና ግን ተስፍኡ ኣብ ኣሜሪካ ምምጻእ ሲ ሙሉእ ነይሩ። ተስፍኡ ኣብ ኣሜሪካ ምምጻእ ሲ እቲ ተስፋ ናይ ኣሜሪካስ ልዕሊ ኩሉ ነገር ገይርዎ። ኣብ ኣሜሪካ ምምጻእ ሲ መንግስተ ሰማያት ገይርዎ ማለት እዩ። ኣብ ኣሜሪካ ምምጻእ ሲ ኩሉ ጸገማቱ ረጊፉ፣ ኩሉ ጸገማቱ ተወዲኡ፣ ኩሉ ጸገማቱ ተቐንጢጡ ብሰላም ብህድኣት ዝነብር ገይርዎ ጸኒዑ። ኣብዚ ዓዲ ምስ መጸ ግና beyond expectation፣ ካብቲ ዝሓሰቦ ካብቲ ዝገመቶ ንላዕሊ ምስ ኮነ ነውፂ ናይ ኣእምሮ ኣምፂሉ። እዚ ናይ ምድሪ ነገር ክሓልፍ እዩ። ኣሕዋተይ፣ ኣብ ኤርትራ ኾንካ እውን ብተስፋ ደስ ክብለካ ይግባእ። ኣብ ሽግር ሃሊኻ ብተስፋ እግዚኣብሔር ሓደ መዓልቲ ኣሎ። ኣብዛ ምድሪ ከለኹ ዝረደኒ እግዚኣብሔር፣ ኣብ ሰማይ ምስ ከድኩኻ ገጽ እግዚኣብሔር ክርኢ እየ። እዛ ተስፋ እዚኣ ኣላትኒ። እዛ ተስፋ እዚኣ እያ ተንብረኒ። ቦታታት ብምቅይያር ኣይኮንኩን፣ ነገራት ብምልውዋጥ ኣይኮነን። ተስፋይ ግና ኣብቲ ሰማያዊ እግዚኣብሔር፣ ተስፋይ ግና ኣብቲ ዘዳለወለይ ርስቲ፣ ተስፋይ ግና ኣብቲ እግዚኣብሔር ንዓይ ኢሉ ዝገበሮ እዩ። ኣብዛ ምድሪ እዚኣ ብነገራት ኣይኮነን ተስፋ፣ ብምልውዋጥ ነገራት ኣይኮነን ተስፋይ። ክህልወኒ ከይህልወኒ ተስፋ ኣለኒ። ክረክብ ከይረክብ ተስፋ ኣለኒ። እግዚኣብሔር ጽባሕ ንጎ ብዙሕ በረኸት ኣዳሊለይ ኣሎ። ትማሊ ሓሊፋ እያ፣ ሎም እውን ኣለኹ፣ ጽባሕ ከኣ ክነብር እግዚኣብሔር። ጎይታናን መድሓኒናን የሱስ ክርስቶስ ንሰባት ብተስፋ ክነብሩ ከም ዘለዎም ከረድኦም ደሊሲ፣ ኣዕዋፍ ናይ ሰማይ ተመልከትወን ኢልዎም። ገርመኩም እዩ። ቅድሚ ሰለስተ መዓልቲ ኣቢሉሲ ወክ ክገብር ነይረ። ንጎ ተስየ ሰዓት 5 ኣቢሉ ይኸውን፣ 5 ፈረቓን ወክ ክገብር። ዓድኹም መቸም ጥዑም እዩ ወክ ክትገብረሉ። ዓድና እኳ ጥዑም እንተኾነ ግን ዓድኹም ጥዑም ወክ ክትገብረሉ። ብዙሕ ናይ ወክ መግበሪ ቦታታት ኣለኩም፣ ደስ ዘብል። ወክ እናገበርኩ ከለኹ ኣዕዋፍ መፅየን። መቸም 5 ፈረቓን 5 ይበርህ እዩ ብዛ ዓድኹም። ብጣዕሚ እዩ ብርሃን 5። ጽቡቕ ብርሃን እዩ ዘሎ። ሓንቲ ዑፍ ምጽእ ኢላ ኣብዚ ቅድመይ፣ ኣብቲ ቅድመይ እንታይ ትበልዕ ነይራ? ወርም፣ ግራውንድ ወርም ትበልዕ ነይራ። ኣታ ኣምላኸይ፣ ነዚኣ ኸኣ ስቴክ ኣዳሊኻላ እምበኣር ኢለ። ግሩም ዝኾነ ስቴክ ኣዳሊኻላ ነዛ ዑፍ ኢለ። ኣየፍረየት፣ ኣየበለት፣ እግዚኣብሔር ግን ስቴክ ኣዳሊላ ማለት እዩ። እግዚኣብሔር ኣምላኽ ንዓና ዝኸውን ነገር ኣለዎ። እግዚኣብሔር ኣምላኽ ሲ ንህይወትና ሎሚ፣ ጽባሕ፣ ድሕሪ ጽባሕ ዝኸውን ኣለዎ። ስኢንና ጠሚና ከይንመውት እግዚኣብሔር ኣምላኽ ይድግፈና እዩ። እግዚኣብሔር ይረድኣና እዩ። እግዚኣብሔር ይሕልወና እዩ። ኣብቲ ዘየለ፣ ኣብቲ ጭንቀት ዘለዎ እግዚኣብሔር ኣምላኽ ኣንቢሩና፣ ብሕጂ እውን ከንብረና እዩ፣ ብድሕሪ ሕጂ ኸኣ ከንብረና እዩ፣ ክሳዕ ምጽኣት ወዲ ኣምላኽ ከንብረና እዩ። እግዚኣብሔር ይመስገን። 15 ሮሜ እንታይ ኢሉ? ቁጽሪ 13፣ ብሓይሊ መንፈስ ቅዱስ ኣዝኹም ብተስፋ ምእንቲ ክትህብትሙ። ኣታ ናይ ተስፋ ሃብትኻ ኣሎ። ዲፖዚት ትገብሮ በቃ። ተስፋ ብተስፋ ትኸውን። ብተስፋ ክትህብትሙስ እቲ ናይ ተስፋ ኣምላኽ፣ እቲ ኣምላኽና ኸኣ ናይ ተስፋ ኣምላኽ፣ እቲ ናይ ተስፋ ኣምላኽ ኩሉ ሓጎስን ሰላምን ዘበለ ብእምነት ይምላእኩም። ኣታ በሉታ። እቲ ናይ ተስፋ ኣምላኽ በቲ ተስፋ ክትህብትሙስ ብእምነት ብተስፋ እንታይ ይግበርኩም? ይምላእኩም። ኣሜን። ከምኡ ልክዕ ኣብቲ ቲቶስ እንታይ ኢሉ ተስፋ ከም ዘለና ገይሩ ቲቶስ፣ ጳውሎስ ንቲቶስ ክገድፈሉ ከሎ እቲ መልእኽቲ እንታይ ኢሉ? በታ እቲ ዘይሕሱ ኣምላኽ። ኣታ ገሊኦም እኳ ተስፋ ሂቦም ይጠልሙ እዮም። ገሊኦም ተስፋ ሂቦም ይጠልሙ እዮም። ኣምላኸይ ከምቲ ዝበለኒ፣ ከምቲ ተስፋ ቃሉ ከም ዝፍጽሞ ይኣምኖ እየ። ብዙሓት ተስፋ ምምሕያሽ ከነምጽእ ኢና ኢሎም ተስፋን ንዝተፈላለየ ነገር ይህብዎ እዮም። ሰባት ተስፋ ክጠልሙ ከለዉ ትርኢ ኢኻ። ሰባት ተስፋ ሂቦምኻ ተስፋ ክኸልኡኻ ከለዉ ትርኢ ኢኻ። እሱ ግን ኣምላኸይ ነቲ ተስፋታቱ፣ ነቲ ዝብሎ ከም ዘይጠልሞ ይኣምን እዩ። በቲ እቲ ዘይሕሱ ኣምላኽ ቅድሚ ዘመናት ዘለኣለም ዘተስፈዎ ተስፋ ናይ ዘለኣለም ህይወት። ኣምላኸይ ናይ ዘለኣለም ህይወት ከም ዝበንስ ቅድሚ ዘመናት ኣተስፍዩ፣ በዚ ተስፋ እዚ ኸዓ ክነብር እግዚኣብሔር ንዓይ ሂቡኒ እዩ። ከምኡ ኢሉ ኣብቲ ካልኣይ ቲቶስ ከይወደአ ከሎ እንታይ ኢሉ ብፍቕዲ 13ን 12ን? እቲ ብሩኽ ተስፋ፣ እቲ ብሩኽ ተስፋ ናይ ዕዙዝ ኣምላኽናን መድሓኒናን የሱስ ክርስቶስ ምግላጽ ክብሪ እናተጸበና። ኣታታታታታታታ። ኣብዛ ምድሪ እዚኣ ዘይኮነስ ምግላጽ ክብሪ ወዲ ኣምላኽ ዝበሃል ኣሎ። ብሩህ ተስፋ፣ ብሩኽ ተስፋ ምግላጽ እቲ ወዲ ኣምላኽ እናተጸበናስ ግፍዕን ዓለማዊ ትምኒትን ክሒድና፣ ግፍዕን ዓለማዊ ትምኒትን ክሒድና ኣብዛ ዓለም እዚኣ ብጥንቃቕን ብጽድቅን በምልኾን ክንነብር ይምህረና እዩ። ሓደ መልእኽቲ ክገድፍ እደሊ ኣብዚ። እቲ ተስፋ ኸዓ እንታይ ይምህረና መሲልኩም? ተስፋ ይምህር እዩ በሉ። ተስፋ ይምህር እዩ። እቲ ተስፋ ስለ ዘሎ፣ ነቲ ተስፋ ኢልካ ተዓጊስካ ትገብሮ ትምህርትኻ እንታይ እዩ? ግፍዒ ክትሓድግ ከም ዘለካ ተስፋ ይምህር። ክገርመኩም፣ ሰባት ኣብ ዓመፅ ዝኣትዉ እንታይ መሲልኩም? ጽባሕ ንጎ ንስኻ ከይትነብር፣ ሶም ከይትጠፍኡ፣ ናትካ ዘበለ ጎኒጾም፣ ጠቕሊሎም ሒዞም፣ ንሶም ክነብሩ ንስኻ ክትመውት እዮም ዝደልዩኻ። ግፍዒ ይበሃል እዚ። ተስፋ ዘለዎ ሰብ ብዓመፅን ብጎነፅን ዘይኮነስ፣ እግዚኣብሔር ኣምላኽ ጥንቲ መንበር እዩ ምዃኑ እዩ ዝኣምን። ኣምላኽ ጥንቲ መንበሪኻ እዩ፣ ዘለዓለማዊ ቀላጽሙኻ ከዕርፈኻ እየን። ኣሜን ዶ? ኣሜን። ኣምላኽ ጥንቲ መንበሪኻ፣ ዘለዓለማውያን ቀላጽሙኻ ከዕርፈኻ እየን። ሃሌሉያ። እሞ ግፍዕን ዓለማዊ ትምኒትን ክሒድና ኣብዛ ዓለም እዚኣ፣ ኣብዛ ምድሪ እዚኣ ክንነብር ከለና ብጥንቃቐ፣ ብጽድቂ፣ በምልኾ ክንነብር ይምህረና እዩ። ጥንቅቕ ኢልና ብጽድቂ ክንነብር እግዚኣብሔር ይምህረና እዩ። ምኽንያቱ እተሓይሽ ኣዳሊልና። ኣቦታትና ሲ፣ እቶም ናይ እምነት ኣቦታትና ደስ ትብለኒ ጥቕሲ ኣላ ኣብ ዕብራውያን ምዕራፍ 11። ክምለሱ ሲ ግዜ ነይርዎም እዩ። ዋው። ክምለሱስ ግዜ ነይርዎም እዩ። ግናኸ እተሓይሽ ስለ ዝመረጹ፣ እተሓይሽ ስለ ዝሓዙ ሲ ክምለሱ ንድሕሪ ሲ ድምብርጽ ኣይበሉን። ኣምላኽካ ኣምላኾም ክኸውን ብኣታቶም ኣይሓፍርን እዩ። ግዜ ከለካስ ዘይምምላስ፣ ነቲ ሒዝካዮ ዘለኻ ኣጽኒዕካ ምሓዝ ማለት እዩ። እግዚኣብሔር ይመስገን። ሓደ ክልተ ፍቕዲ ከንብብ እሞ ናብ መወዳእታ ኢና። እግዚኣብሔር ይመስገን። ኣብ ካልኣይ ቆሮንቶስ ምዕራፍ 3 ፍቕዲ 10፣ 11 እንታይ ይብል? እቲ ሓላፊ ብኽብሪ ካብ መጸ፣ እታ ሓላፊት ብኽብሪ ካብ መጸት፣ እታ ነባሪት ግዳ ክንደይ ኣዝያ ብኽብሪ ዘይትመጽእ እሞ፣ በዚ ወገን እዝስ እታ ክብርቲ እኳ ብምኽንያታ እቲ ዚዓዝዝ ክብሪ ክብርቲ ኣይኮነትን። እምበኣርሲ ከምዚኣ ዝበለት ተስፋ ዘላቶ ብብዙሕ ትብዓት ንዛረብ ኣሎና ይብለና። እግዚኣብሔር ይመስገን። ክብርቲ፣ እዛ ኣብ ምድሪ ዘላ ክብርቲ እትበሃል እኳ ክብርቲ ኣይኮነትን፣ ምስታ እትመጽእ ሰማያዊት ክብረት ከነመዓራርዮ ከለና። እታ ናይ ሰማያዊት ክብረት ብኢድ ሰብ ኣይተሃንጸትን። ሓደ ግዜ ንኣሕዋት ንቤተ ክርስቲያን፣ ፊላደልፊያ ቤተ ክርስቲያን፣ እታ ዘገልግለላ ቤተ ክርስቲያን፣ ይነግሮም ነይረ እዚ ዛንታ። ሓደ ግዜ ሲ ሓደ ሰብኣይ ብዙሕ ንግዲ ገይሩ፣ ብዙሕ ንግዲ ገይሩ ምስ ኣከበ፣ ምስ ሃብተመ፣ ንግዱ ክወልደሉ እቲ ዝነበሮ ክቡር ኣቕሓ ሒዙ ሲ ካብ ቤተሰቡ ተፋንዩ ንሓደ 2-3 ዓመት ኣብቲ ዓዲ፣ ርሑቕ ዓዲ ነጊደ ክመጽእ እየ፣ ሽዑ ወለደይ ኣበርኪተን ኣኻዕቢተን ምስ መጻኹ ብዙሕ ዝኾነ ንብረት ክህልወኒ ኢሉ ካብቲ ዓዲ ወርቂ ሒዙ፣ ኩሉ ዝነበረ ኩሉ ኣዋርቕ ሒዙ ካብቲ ዓዱ ናብታ ሓንቲ ዓዲ ኸይዱ። ኣብታ ሓንቲ ዓዲ ምስ ከደሲ እቲ ወርቂ ሒዝዎ ዝነበረስ ለካ መርገጽ ምድሪ እዩ። ኣብ ምድሪ እንዳኸደስ እቲ ሒዝዎ ዘሎሲ ኣብ ምድሪ እዮ። ሕጂ ኣብቲ ዓዲ ምስ ከደ ምስ ረኣዮም ክነግድ ኢለ መጽየ፣ መናገዲ ኸኣ ወርቂ ኣለኒ ምስ በሎስ ኢሎም ስሒቖም፣ እምኒ ሒዙ መጽዩ ኢሎሞ። መናገዲ እዚ እምኒ ሒዙ መጽዩ። እንታይ ደኣ እዩ መናገዲ እዚ ኢልዎም። ኣብዚ ዓዲ ወርቂ መናገዲ ኣይኮነን፣ ብሩር መናገዲ ኣይኮነን ኢሎሞ። ምኽንያቱ ኣብ መገዲ ኢኻ ትረኽቦ። እንታይ ደኣ እዩ መናገዲ? ሽጉርቲ ኢሎሞ። ዋው ኢሉ ሽዑ ኣብቲ ዓዲ ከም ብሓድሽ ንግዲ ጀሚሩ፣ ሽጉርቲ ኸኣ ክእክብ ጀሚሩ። ሽጉርቲ ኣኪቡ፣ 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 መቸም ተጓዒዝዎ ዝነበረ 6 ወርሒ ዝኣክል ናይ መርከብ ጉዕዞ እዩ ነይሩ። ስጋዕ ዓዱ ዝበጽሕ ሽጉርቲ መሽሚሹ ተባላሽዩ ማለት እዩ። ሓንቲ ዘይብሉ ተሪፉ። ኣብዛ ምድሪ እዚኣ እንእክቦ ዘበለ ኩሉ ኣብ ሰማይ ካልእ እዩ። ኣብዛ ምድሪ ዝሪኦ ዘበለ ኩሉ ኣብታ ምድሪ እቲኣ፣ ኣብታ ሰማይ እቲኣ የለን። ስለዚ ኸኣ እዩ ሓዳሽ ሰማይ ኢልዋ ዘሎ። ሓዳሽ ሰማይ ስለ ዝኾነ በዚ ናይ ምድሪ ነገር ከይተተሓዝኩ፣ በዚ ናይ ምድሪ ነገር ልበይ ከየውደቕኩ፣ እቲ ናይ ሰማይ ነገር ግና ከም ዝሓይሽ መሪጸ፣ ከም ዝሓይሽ ሓርየ ነቲ ናይ ሰማይ ክጎዪ እግዚኣብሔር ኣምላኽ ይሕብረኒ እዩ። ናይ መወዳእታ 2 ቆሮንቶስ ምዕራፍ 5 ቁጽሪ 1 ከነብብ እየ። እዛ ምድራዊት ናይ ድንኳን ቤትና እንተፈረሰት እኳ። ሃሌሉያ። እዛ ምድራዊት ናይ ድንኳን ቤትና እንተፈረሰት እኳ፣ ሓንቲ ህንጻ ካብ ኣምላኽ ብኢድ ዘይተገብረት ናይ ዘለኣለም ቤት ኣብ ሰማያት ከም ዘላትና ንፈልጥ ኢና። ኣታ እዚ ግዜ ሕልፍ ሕልፍ እዩ እኮ ዝብል። ክገርመኩም፣ ቅድሚ 24 ዓመት ዝነበረ ስእለይሲ ረኺበዮ። ቅድሚ 24 ዝነበረ ዓመት ዝነበረ ስእለይ፣ መጀመርያ ካብ ኤርትራ ዝመጻኹሉ ማለት እዩ። ሽዑ ካብ ውትድርና፣ ካብ ገለ፣ ካብ ገለ ተጓሳቒለ፣ ዝፋጺ ዘሎ ሰብኣይ ይመስል። እዘን ጨጉሪ ኸኣ ደሓን እየን ነይረን። ርእየዮ እቶም ምስ ረኣኽዎስ፣ ሕጂ ሓሲበ፣ እቲ ኩሉ ዝነበረኒ ቀጢን ዶ ገለመታት ምስ ረኣኹ፣ ዋላ ሕጂ እውን ቀጢን እንተኾንኩ፣ ሽዑ ኸኣ ዝቐጠነ ቀጢን ማለት እዩ። ኣጥንቲ ብቻ ይብሉ ነይሮም ኣሕዋተይ፣ ኣጥንቲ ብቻ ማለት እዩ። ሕጂ እዚ ኩሉ ምስ ረኣኽዎ፣ ቁጽር ኣቢለስ 24 ዓመት ትማሊ ኮይኑ ይስምዓኒ። ትማሊ ኮይኑ እዩ ዝስምዓኒ። ልክዕ ከምዛ ትማሊ ኮይና እናተሰምዓትንስ 24 ዓመት ኮይኑ። ድሮ እኳ እቲ ናጽነት እንብሎ ኣብ ሃገርና ዝተፈጸመስ 30 ዓመት ኮይኑ። እዚ ዘለናዮ ግዜ ከም ቅጽበት ዝሓልፍ ስለ ዝኾነ፣ ነዚ ዝሓልፍ ክረብሕ ኢለ ነታ ዘይትሓልፍ ንዘለኣለም ትነብር ሰማያዊት ቤት ክኸስራ ኣይደልን እየ። ብርግጽ ተስፋ ኣላትኒ ንሳ። ምንም እኳ ልቡሳት እንተኾንናስ፣ ዕሩቓት ኮይንና ከይንርከብ፣ እታ ሰማያዊት ቤትና ክንለብስ ንናፍቕ ኣሎና። ኣሜን። እታ ሰማያዊት ቤትና ክንለብስ ንናፍቕ ኣሎና። ኣብዚ ንደናፈቕ ኣሎና። ንሕና ኣብዚ ድንኳን እዚ ኸሎናስ፣ እቲ መዋቲ ህይወት ምእንቲ ክወሓጥ ኣብ ልዕሊኡ ክንለብስ እምበር፣ ክንቅንጠጥ ስለ ዘይንፈቱ ከቢዱና ነስቆርቁር ኣለና። ኣብ ልዕሊኡ እስታ ሰማያዊት ክንለብስ ስለ ንፈቱሲ፣ ክንቅንጠጥ ኣይንፈቱ ኢና። ሓደ ግዜ ግና ምቕንጣጥ ድበሃል ኣሎ። እቲ ሰማያዊ ነገር ክኽፈት ናይ ዘላለም ህይወት እግዚኣብሔር ኣምላኽ ኣዳሊልና ኣሎ። እግዚኣብሔር ይመስገን። ጎይታ ይባረኽ። እዚኣ ሒዝኩማ ኺዱ። እዛ ምድራዊት ናይ ድንኳን ቤትና እንተፈረሰት እኳ፣ ኣብ ሰማይ ብኢድ ዘይተሃንጸት ናይ ዘላለም ህይወት ኣላትና። ብርግጽ ተስፋ ኣሎና። እግዚኣብሔር ይመስገን። ጎይታ ይባረኽ። ሰዓትና ኣኺሉ ይመስለኒ። ኩላትና ንጸሊ። ጎይታ ይባረኽ። ካብ ዘለናዮ ተንሲእና ክንጽሊ ኢና። ጎይታ ይመስገን። ፕሮግራምና ኣብዚ ወዲእና ኣለና። ጎይታ የሱስ ይባርኽኩም። ጸጋ ኣምላኽ መመሊሱ የብዝሓልኩም። እግዚኣብሔር በዛ ተስፋ እዚኣ ገይሩ ይምላእኩም። ተስፋ ከም ዘለና ፈሊጥና፣ ነገራትና ከም ዘለዎ ይኹን፣ ኩነታትና ከም ዘለዎ ይጽናሕ፣ ኣይነቋርጽን ኢና ንእግዚኣብሔር ኣምላኽ ምምላኽ ኢልና ተስፋ ኣሎኒ ኢልና ብተስፋ ክንመላለስ እግዚኣብሔር ይደልየና እዩ። ዘላለማዊ ኣምላኽ፣ ኣምላኽ ምድሓንና፣ ሃሌሉያ፣ ነመስግነካን ንባርኸካን ኣለና። ከምቶም ካልኦት ተስፋ ዘይብሎም፣ ከምቶም ዘደንግጹ ሰባት ስለ ዘይገበርካና፣ ናይ ዘላለም ህይወት ስለ ዘዳለኻልና ነመስግነካ ኣሎና። ሎሚ ንነብር ኣለና፣ ጽባሕ ከኣ ኣብ ኢድካ እያ። ከምቲ ቃልካ ዝብሎ፣ ብዛዕባ ጽባሕ ከይንጭነቕሲ ኣብ ተስፋ ክንነብር፣ ናይ ተስፋ ሰባት ስለ ዝገበርካና ነመስግነካ ኣለና። ኣብዛ ምድሪ እዚኣ ተወዲኡ፣ ተዛዚሙ፣ ተፈጺሙ ዝውዳእ ተስፋ ስለ ዘይሃብካና ነኽብረካ ኣለና። ጻድቕ ኣቦና፣ ስለ ኩሉ ነገር ተመስገን። ካብ ዘላለም ንዘላለም ሽምካ ብሩኽ ይኹን። ክብሪ ንእግዚኣብሔር ኣቦ፣ ክብሪ ንእግዚኣብሔር ወዲ፣ ክብሪ ንእግዚኣብሔር መንፈስ ቅዱስ። እግዚኣብሔር ኣምላኽ ተባረኽ። እግዚኣብሔር ኣምላኽ ይባርኽኩም። ጸጋ እግዚኣብሔር ኣምላኽ ምስ ኩላትኩም ይኹን። እግዚኣብሔር ኣምላኽ ይባርኸና። ብተስፋን ብሓጎስን ምልኡ። ጎይታ ይባርኽኩም። ባረኹለይ።